ሰማይ፣ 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 ሰማይ። ጎበዝ ፒክቸርስ። መላምንቲ ሓዊ ዝቐረበ ዝብኢ፣ ኣብ ሓዘንካ ጸግዒ፣ ኣብ ሓዘንካ ጸግዒ፣ ኣብ ሓጎስካ ቅርበት፣ ጎረቤት፣ ቀዳማይ ረዳኢ። መላፍንቲ ህይወት። ጎረቤት፣ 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 ጎረቤት። መላፍንቲ ህይወት። ጎረቤት፣ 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 ጎረቤት። ርኢኻ ሽመና ዓርከይ? ሰንበት ንግሆ ከምዚኣ ጌርካ ጅራፍ ፋልሶ ዶ ትገብር የለኻን? ንጥዕናኻ ግርም። ኩሉ ሳዕ ነዘውትራ ከምዚኣ ግርም እያ። ዋ፣ ካብ ምስ ኣንስቲ ምጭቕጫቕ? እንታይ ኢልካዮ ኢኻ? እወ። ስማዕ ደኣ፣ ኣስካለ ዓርክና መጺኡ ኣሎ። እ? ኣስካለ መታዕቢቲ ካብ ዓጥልያን መጺኡ ኣሎ እብለካ። ዓጥልያን ደኣ መን ዘይተዓስከረ እንታ ሽመን? ዕስክርና እንድሕር መጺኣ ትርብልኻ ክትስዕብ እያ። ኩላ ወትርብሉ ኸይዳ። ኢለ እኮ እየ፣ ኢለ እንዴ። ኣንታ እቲ እዝንኻ ሓንሳእ ብኡ ምስ ተቓነየ ካልእ ኣይሰምዕን ይመስለኒ። ክላ ስቕ በል። እንታይ ምስምዑ እንታ? ቋንቋ ጥልያን ወላ ሓደ ድሰምዕ ኣይነበረን። ወደኻ ደኣ ኣባህል ዝሲ። ኣይወ። ኣይንርስታ ኣይንጉልታወ ክንደይ ጎበዝ ወዲቓ። ክላዋ። ኣስካለ መታዕቢትሲ ካብ ዓጥልያን መጺኡ ኣሎ እየ ዝብለካ ዘለኹ። መን? ኣስካለ እዚ ዋና ገዛ። እዚ ሙሽሙሽ ሬሳ ሰበይቱ እኳ ዘይቀበረ እምበኣር ሓዘን ምስ ተዓጽወ መጺኡ። ድሕሪ ክንደይ ክርክር ስባ ሰሚዕካኒ። እንታይ ኮይኑ ዘይሰምዕ? ምማታ ሰሚዑ ኣሎ። ባዕላ ትፈልጥ ደኣ ኢሉ እምበር። እንታይ ዝመሰልዎ ደቀይ። ዋ። ኣብታ ዓዲ ጥልያን ውሽማ ሒዙ ኸውን። ዘይኮም እዩ ስርሑ። ሰበይቱን ጓሉን ተረስዕ ውሽማ ገይሩ ኣሎ፣ እንታይ ግድኻ? ኦይ፣ ትምሓይሽ፣ ትምሓይሽ። እንታይ ኾንኩ ኣፍካ ትሕዝ? ኣይኮምን ስርሑ። ብዝኸዳን እዩ ድውሸብ። ኦይ፣ ተዓላ ሰበብ በለ ዓረብ። ኣብ ዓዲ ዓረብ ክሒዙ ነይሩ ድዩ? ንዕኡ ኸ ቤን ቤን ደኣ ኣርኪቡሉ። ከይዶ ነይሩ እዩ። ኣንታ ስለዝሄር፣ ስለዝሄር መሓረኒ በጃኻ። ዋ። ክላ ስቕ በል። እንታይ ፈሪሃ እግዚኣብሄር ኣለዎ ደኣ እዚ? ርኢኻ ኣይኮነን ዶ ስደት ከይዱ? እቲ ቀደም ኣብዚ ዓዲ ከሎ ብስራሕ ንባጽዕ ምስ ተቐየረ፣ ንሰበይቱ በስመራ ኮፍ ኣቢሉ ኣብ ባጽዕ ዶ ኣይተወሸመን? ኣልዕል ኣቢልካ። እዚ ንስኻን ወዲ ከማኻን ተውርይዎ ወረ እዩ። ወዲ ወሊድላ ዲኻ ትብል? ኣይበልኩን። ኣልዕል ኣቢልካ ሓሲኻ እብለካ ኣለኹ። ተራኺብኩም ዶ ነይርኩም ኢኹም? እወ፣ ተራኺብና። ዶ? መዓስ ደኣ ተራኺብኩም? ትማል ኣማሲኡሲ ጓሉ ሒዙ በቲ ስራሕና ክሓልፍ ተኣሊኒ ነይሩ። ሓቅኻ እንዲኻ ደኣ ክትጣበቐሉ። እንታይ ማለትካ እዩ? ብዘይ ጥቕሚ ዝጣበቕ ጠበቓ ዶ ኣሎ እዩ? ገለስ የዕሚኹካ ኣሎ፣ እንታይ ግድኻ? ይዕሞኽካ። ዋ፣ ኣንታ ኣስካለ መታዕቢትና ዶ ኣይኮነን? እንተ እቲ ናይ ቀደም እንተኾንካ ኸኣ ንእስነት ዘምጽኦ ጸፋዕፋዕ ኩልና ኣይገደፍናን። ብድሕሪ ብኺዳን ምስ ተጠመርና ግና ኪኖ ንስና ዋላ ሓንቲ ጠሚትናን ኣማዕዲናን ኣይንፈልጥን ኢና። እንታይ በልካ? ኣስካለ ጥራይ ደይኮነ፣ ዋላ ኣነ ዋላ ንስኻ ናይ ነገር ንእስነት ኮይኑና ካብቲኣ ናብቲኣ ምንጣር ኣይገደፍናን ይብለካ ኣለኹ። ክላ ስቕ በል። እንታይ ካብቲኣ ናብቲኣ ዳ? ካብ ዓዲ ናብ ዓዲ እምበር እናጠር ነይሩ። ኣንስቲ ከመይ ድየን ደጸልሎ? ኤህ፣ የጸልልካ። እንትሕሽኳስ ዕብድብድ የብልካ ወደይ። ኣንታ ካን ኮይኑ እኳ ነተን ገግነየን ቃላት ለቒምካ ኢኻ ክትሰምዕ። ስይ፣ ገግነየን እያ በለ። ጸጽቡቓተን እምበር መርጽ። ስኢለን ከ ዝድሕር ዘለኹ። በል ስማዕ ደኣ፣ ስማዕ፣ ስማዕ። ደልየኩም ኣለኹ እሞ ገዛ ክመጽእ እየ ኢሉና ኣሎ። እንታይ ኢኻ ትብል? ገዛ ክመጽእ እየ ተጸበዩኒ ኢኹም ኢሉና ኣሎ። ዕላጅ ደኣ በሃል። ኣስካለ ከም ድመጸ ሰሚዕክን ዶ? ኣይሰማዕኩን። መጺኡ ድዩ ደሓን ኣይምጻእ። ውይ፣ ኣቲ ናብ ምንታይ ሕማቕ ክን ውዒሉ? ቅድሚ ሕጂ ተዘይወዓለ ብሕጂ ይውዕል። ወሪድዎ፣ ዘይነበሮ ዶ ሕጂ ሕማቕ ከምጽእ ኢሉ? ኣየ ጽርሃ፣ ብልብኽን ዶ ትኾና? እንታይ ዶ ሕማቕ ገይርኒ? ብልበይ እወ። እዋይ እዛ ልብኽን ክትፈኩስ። ክንቲት? ዋ! የፍኩስክን፣ ከመይ ክንቲት ተመዘና ጓለይ? ልብኽን ጥራይ እባ ኣይኮነን፣ ዋላ ዓይንኽን እዩ ተደፊኑ። ይድፈንክን፣ ትሕሽክንስ መድሂን ኣለም ድፍን ኣብልክን። እምበር ኣነስ ልበይ ኣይፈኾሰ፣ ዓይነይ ኣይተደፍነ፣ ጽቡቕ ኣለኹ። ዓይንኽን ተዘይድፈን ዶ ንኽንዲ ሓርማዝ ዝኸውን ሰበይቲ ክንቲት ተመዘና ምበልክናኒ? ግዝፊ እኮ መለክዒ ሚዛን ኣይኮነን። ጓንጓ እንተኾይኑ እቲ ግዝፊ ትሕቲ ክንቲት እውን ምዘን እዩ። ሕራይ ይኹነልክን። ልብኽን ፈኺሱ ዘበለኒ ኣካይዳ ዓለም ስለ ዘይተሰቆረክን እየ። ወይ ዳሕራይክን እባ ግድን። እንታይ ኮይኑ ደኣ እዩ ዘይስቆረኒ? እንተ ዝስቆረክን ምምጻእ ኣስካለ ከምቲ ንዓይ ዘሰንበደኒ መሰንበደክን። ምምጽኡ ደኣ እንታይ ኮይኑ እዩ ከሰንብደኒ? ወነንቲ ገዛ ጸጊቦም ከም ዘለዉ ስለ ዘይተሰቆረክን እኮ እዩ። እንቋዕ ናይ ኣይጠመዩ ጓለይ፣ ጽጋብ ዶ ጽላእ ኮይኑ? ንተኻረይትስ ክጠምዩ እባ ሕሸና። ጸላኢና ጥመይ። ኣንቲ እንታይ ክትረኽባ? ኣይትዓሽዋ ጽርሃ። ዝጠመየ እዩ ዝሃብካዮ ዝቕበል። ከመይ ገይሩ ጥሜቱ ይዕግስ ጥራይ እዩ ዝሓስብ። ሎምስ ትዛረብኦ እምበር ጠፊእክን። ዝጸገበኸ? ዝጸገበ ደኣ የማርጽ። ነቲ ትሑዝ ጽጋቡ ገዲፉ ናብ ካልኦ የቋምት። ብኣቢሉ ናብዛ ስስዕኡ ድርግም ይብል። መሲልክን እንታይ ኣምጺእክን ድዩ ዝበሃል? እንታይ ክትብላ ስለ ዝደለኽን ኢኽን እዚ ኩሉ ትዛረባ ዘለኽን? ዘዛርበኒ ዘሎ ምምጻእ ኣስካለ እዩ። ወይ ውጹ ወይ ክራይ ገዛ ወስኹ ኢሉ ሰፍ ዘይብል ገንዘብ ክሓተና እዩ። ኣስካለ ከምኡ ክብል? ዋ፣ ኣብ ዝመጸሉ ገዛኹም እዩ። ተኸናኺንኩም ሓዝዎ እንተዘይኮይኑስ ካልእ ተዛሪቡ ይፈልጥ? እዞም ኩሎም ኣካረይቲ ክውስኹ ኣስካለ ብዛዕባ ገንዘብ ተዛሪቡ ይፈልጥ? ከም ቀደም መስለክን ውሕጅ ወስደክን ይብሉ። ናይ ቅድሚ ሕጅን ናይ ሎሚ ኣመጻጽኡን ይፈላለ እዩ። ወይለከይ ደቦላ፣ ምምጽኡ እኳ ዘይፈለጥክንሲ ፍልልዩ ድማ ፈሊጥክን? ከም ዝመጸ ኣይ ኣነ ሕጂ እንድየ ዝነግረክን ዘለኹ። እወ፣ እንተኾነ ግና ቅድሚ ሕጂ ክመጽእ ከሎ ሰበይቱ ነይራ እያ። ሕጂ ግን የላን፣ ሞይታ እያ። እሞ እንታይ ማለትክን ኢኽን? ሰበይቱ መተዓቢተይ እያ ነይራ። ሃየ። ነኸዛ መሓዛይ ክሳብ ናታ ገዛ ረኺባ ባዕላ ትወጽእ፣ ወስኺ ይኹን ውጺ ከይትብላ እያ ትብሎ ነይራ። ኦይ፣ ዘይመስል ዘረባ። ካብ ሰበይቱ ትብላ ግዳ ንሱ ባዕሉ ነዞም ሰብኡትና ትኽ ትንፋሶም ዓርኮም እንዲ ግዲ። ዓጢጥዎ፣ ሰበይቱ ተፍርሖ ስለ ዝነበረት እምበር ንዕኦምሲ ግዲ ይገብረሎምን እዩ። ሕጅስ ድሕሪ ሰበይቱ እንታይ ከም ዝገብር ክትሪኣ ኢኻ። ክለነ ትንበላ። ሎሚ ክመጽእ እየ ተጸበዩኒ ግዳ ኢልዎም ኣሎ ነዞም ሰብኣይና። ንበይኖም ዶ ንኹልና? ንኹልና እባ። እንተላይ ነዞም ቆልዑ ተኻረይቲ መጺኦም ዘለዉ እስካቡሊ። ወያ ዝፈራሕክዋ በላ መጺኣ። ወይ ውጹ ወይ ወስኹ እንታይ ግድኻ? ኣይ ከመይ ጓለይ ኣፍክን ከልቢ እንተኾይና ከይትቕጽላ። ኣፈይ ኣየርክበሉን እዩ ኢለክን እየ ሓሳብ። መዓስ ድዩ መጺኡ? ሕጂ ደኣ ሰሙኑ ኮይኑ። ሰሙን ገይሩ። እንታይ ኮይኑ ደኣ ስጋብ ሕጂ ዘይረኸበና? እወ፣ ምጽእ ምስ በለስ ንጽብሒቱ ንመንደፈራ እዩ ከይዱ። መንደፈራ ዲኻ ትብል? እወ። መንደፈራ እንታይ ኣለዎ? ናብታ መይና ሽማ ሓብቱ። ናይ መዓስ ውሽማ? መንደፈራ ከተወሽሙ ነይሩ። መን ውሽማ ኢሉ እኳ? ናብ ሓብቱ እየ ዝብለካ ዘለኹ። ክላ ስቕ በል። ዋ፣ ካበይ ዘምጽኦ ሃብቲ? ደሓር ከኣ መንደፈራ እኳ ዘይነበረ፣ ኣብ ባጽዕ ኣብ ኦፍቾን ይሰርሕ ነበረ። ክላ፣ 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 ክላ። ዋ፣ ሰበይትኻስ እዝጊ ኹና ጸይራትካ ትኸይድ ሃጽ ኢላ ዘይጠፍአት። ሃጽ ኢሉ መጥፊኡ ደኣ ነታ ኣብ ባጽዕ ዝነበረት ውሽሙ ሓደ ኮሎኔል ናይ ደርጊ ይደልያ ነይሩ። ኣታ ንሳ ጓል ሓቱኒ እያ፣ ውሽሙ ኣይኮነትን። ሽዑ ደኣ እቲ ኮሎኔል ነስካለ ብፖለቲካ ሳቢ ምስ ደለዮ ካብዚኣ ሃዲሙ ንሱዳን ከይዱ። ካብኣ ኸዓ ንዓዲ ጥልያን ኣትዩ። ኣንታ ክንደይ ኮለል ትፈቱ ኢኻ? ዋእ፣ ናይ ሕጂ እንዶ ንግበር። ናብ መንደፈራሲ ናብ ሓፍቱ እዩ ከይዱ ይብለካ። ኣየነይቲ ሓብቱ? ኣንታ መን እያ ሽማ እዛ ዘውዲ። ናብ ዘውዲ ሓብቱ እዩ ከይዱ። ዘውዲ? እወ። እታ ዓባይ ሓብቱ ምዃና ድያ? እወ፣ ንሳ እያ። እሞ ኸ? ናብኣ ኢሉ ምስ ከደሲ፣ ትማል ኣማስዩ ምስ ጓሉ ነስመራ ኣትዩ ይብለካ። ሆስፒታል ኣትዩ? ባዕሉ። ከይዕረፍካ ዶ ኮለል ይበሃል? ክላት እምበል። ዋእ። ኣስፒታል ዘድልየካስ ንስኻ ኢኻ። ሰበይቱ ከእቱ እየ ገዛይ ግደፉለይ ተበለና፣ እንታይ ዶ ክንብሎ ኢና? እንታይ ክንብሎ ደኣ? ዓዲ ሃገር ተሰዲዱ ጨቖቕ ኢሉ ዘጥረዮ ገዛ ዶ ኣይኮነን? እሞ ውጹ ተበለና ስቕ ኢልና ክንወጽእ? ኣይፋሉን፣ ልብሬቱ እባ ክንሕድጎ። ዋዛ እሞ ጽንሐልክን፣ ቁም ነገር እየ ዝዛረብ ዘለኹ። ኣብ ገዛእ ገዝኡ እሞ እንታይ ኢኽን ክትብልኦ ደሊኽን? ሕጻ ዲኽን ኣቐቢልክን ዋላ ዚንጎ ኢኽን ኣሰቒልክንኦ? ንስኽን ተጋጊኽን ኢለ መቸም ኣይጋገን እየ። ወይለከይ ኮር ተገልበጥ። ኣነ ድየ ዝጋገ ዘለኹ ዋላ ንስኽን ኢኽን? ኣነ ቅንዕቲ እየ ዘለኹ። ንስኽን ኢኽን ኣብ ጌጋ ትህውትታ ዘለኽን። የሀውትትክን ካልእ እሞ እንታይ ክብለክን ኢለ? ዝዛረቦ ዘለኹ ሓቂ እዩ። ሃውቲትክን ተህውትታን ኣለኽን እምበር እንታይ ሓቂ ኣለክን? እሞ ዕድሜና ሙሉእ ዝተቐመጥናዮ ገዛስ ገዲፍናሉ ክንወጽእ? ሒዝክንኦ እባ ዶ ክትከዳ? ኣንተን እንታይ ዘረባ ኢኽን ትዛረባ ዘለኽን? ቅኑዕ ዘረባ እየ ዝዛረብ ዘለኹ። እንተኾነ ኣይንወጽእን ኣበይ ክነብል ኢልና ንምጉቶ። እንተኸፍአ ኸኣ ናይ 5 ዓመት ገዛ ክራይ ክፈለና ክንወጽእ ንብሎ። ክንዲ ምስጋና ድዩ? ንሕና ዘይኮንና ክነመስግኖ፣ ገዝኡ ናይ ዝሓለናሉ ንሱ እዩ ከመስግነና ዘለዎ። ዝሰራሕክንኦ ገዛ ከለክን ኢኽን እምበኣር ገዝኡ ክትሕልዋሉ ኮፍ ኢልክን ዘለኽን። ኦይ፣ ናቱስ ደሓን መዓስ እዩ ክመጽእ ሕጂ? እዋ፣ ሕጂ መጹ ኾኑ እምበር፣ ጽንሑና እንድዮም ኢሎም። እሞ እቲ ገዛና ክገፍሐልና ናብ ገዛና ዶ ንኺድ? ወረ እቲ ቤትኩም ሓይሽ፣ ኣሲ፣ ኣስመራ ዶ ጥዕም መንደፈራ? ኩሉ ሓደ፣ ኣብዚ መሓዝቲ ኣለዋ፣ ንኡ መሓዝቲ ኣለዋኒ። ኣሞኸ ጽቡቕ ጌራ ዶ ሒዛትኪ? ክትሕዘኒ እያ እምበር ታይ ደኣ፣ ኣሽሓት ዶ ኣይኮንካን ትሰደላ ኔርካ? ኣንቲ ሰላም ጓለይ፣ ዋላ እንተ ዘይሰደድኩላስ ኣሞኺ እንድያ። እንተ ዘይትሰደላ ደኣ ቀደም ባራ ምበለትኒ። ኣይትብለክን እያ። ዘውዲ ሓፍተይ ከምኡ ዓይነት ሰብ ኣይኮነትን። ኣይኮነን ዶ ንስኺ ጓል ሓዋ? ንጓኖት እውን እኮ ክሕግዝ ካብ ምባል ድሕር ኣይትብልን እያ። ካብቲ ትሰደላ ኣሽሓት እኮ ሳንቲም ቀያሕ እያ ዘይተጫንወኒ። ዝደለኽዮ ትገብረልኪ ዶ? ንሱ ደኣ እወ። በቃ፣ ንሱ እዩ ዘገድስ። ኣብዚ ዘለኽዮ ዕድመ ገንዘብ ምሓዝ ጽቡቕ ኣይኮነን ኢላ እምበር ብኻልእ ኣይኮነትን። ሕጂ እውን ምሳኣ እየ ክቕመጥ ማለት ድዩ? ምስ መን ደኣ ክትቅመጥ ደሊኺ? እሞ ንምንታይ ደኣ ነስመራ ኣምጺኻኒ? ክሳብ ኣነ ዝኸይድ ምሳይ ትቕንዪ። ቅድሚ ምኻደይ ከኣ ዘውዲ ጠቕሊላ ኣብዚ ክትመጽእ እያ። ጠቕሊላ? እንታይ ክትገብር? ድሕሪ ሕጂ ኣብዚ ኢኽን ክትኮና። ምስ ኣሞይ ዘውዲ ብሓደ ክንቅመጥ? ወ፣ ኩሉ ኣብ ፖስታ ክገብረልክን እየ። እሞ ነሞይ ዘውዲ ዘድልያ ገንዘብ ሃብያ ኣይትኽልእያ በላ። ድሕሪ ሕጂ እቲ ናብ ዘውዲ ዝሰዶ ገንዘብ ንመነባብሮኽን እዩ ክኸውን። እዚኣ ሃብኒ፣ እዚኣ ግዝእለይ ኣይትበሊ። ባዕልኻ ክትሰደለይ? ኖ፣ ኖ። ከምኡ እንተኾይኑ ኣነ ኸኣ ትምህርተይ ገዲፈ ስራሕ ጅምር። እንታይ ስኢነልኪ ደኣ ስራሕ ጅምሪ? እንድሕር ባዕልኻ ዘይትሰደለይ ኮይንካ፣ ካብኣ ኸኣ ዘይወስድ ተኾይነ ደኣ እንታይ ይገብር? ደሓን፣ ደሓን። ካልእ መፍትሒ ኣሎ። ቁሩብ ደኣ እሞ እንታይ በለካ? ዋ፣ እቲ ብሽምካ ዘሎ ውክልና ናይቲ ገዛስ ክንቅይሮ ኢሉኒ። እሞ ይኣኽለና ዶ ትብሎ ኢኻ? እቶም ኣብኡ ዘለዉ ተኻረይቲ ከውጽኦም እንተኾይኑ እምበር ኣይኣኽለናን እዩ። ኣየናይ እቲ ዝኣኽለናን ዘይኣኽለናን? ገዛ ክትቅይሩ ኢኹም ኢልና ዶ ትብላ የለኻን? ናበየናይ ገዛ? ናብቲ መንበሪ ገዝኡ። ድሕሪ ሞት ሰበይቱ እኮ ተዓጽዩ ዘሎ። ይዕጸኻ። እዝንኻ ደኣ ተዓጽዩ ኣሎ እምበር። ተዓጽዩወ። ኣርባዕተ ሳንሳ እንድየን፣ እተን ክልተ ተኻረይቲ ኣለወን። እተን ክልተ ኸኣ ሰበይቱ ዝነበረተን እየን። እሞኸ? ኣብኡ እንተቐይርናሲ፣ እታ ሓንቲ ኣቑሑተይ ከቐምጠላ እየ ክብል እዩ። እታ እትተርፍ ሓንቲ እያ። ንሳ ኸኣ ንመና ትኸውን። ባቃ፣ ውድእ ውድእ፣ ባዕልኻ ንኹሉ ኣመሓዲርካዮ። ዋይ፣ ኣነ ብዛዕባ ውክልና እየ ዝብለካ ዘለኹ። ናይ ምንታይ ውክልና? ናይዚ ገዛ። ንሱ ደኣ ብሽምካ እንድዩ ዘሎ። እሞ ናብ ጓሉ ክቕይሮ ደልዩ። ኣየ ሽመንዲ፣ ረብሓ ከም ዘይብላ ምስ ፈለጥካስ ናብኣይ ክትቅይሮ ደሊኻ? ብላዕ ዘይበልዎስ ጽብሐለይ ይብል። መን ንዓኻ ኢሉካ? ኣይጥዕመንን ይጥዕመንን። ናይ ግብሪ፣ ናይ ልብሬቶ ክብል ፈቐዶ ቤት ጽሕፈት ኮለል ክብል ኣይኮንኩን። ኣንታ ናባኻ መን ኢሉካ? ናብ ጓሉ እዩ ከሰጋግሮ ደልዩ። ናብ ጓሉ ዲኻ ትብል? እወ፣ ናብታ ጓሉ ከስግሮ። ናብታ መጻጽ ጓሉ? መጻጽ ወ፣ መጻጽ ተበሉኻ ከ መሽቋር እምበር። ከላ። ካባኻሲ ንሳ እኳ ትሕሸና። ኣይ፣ እምበኣር ካባይሲ እዛ መጻጽ ቆልዓ ትሕሸካ? ካባኻ ካብ ምኒኑስ እታ መጻጽ ትሕሸና እንታይ ግድኻ? ዶ? ምኒኑ ኸኣ እምበኣር ኢልካኒ። ምኒኑ እንተበሉኻ ኸ? ዕለት 1 ባንኪ ከእትወ፣ ክራይ ክፈሉ እንዳበልካ ካብ ዕለት 25 እንዲኻ ትጅምረና። በል ትሕሽ እኳሲ፣ ካብ ዕለት 15 ትጅምር መጻጽ ቆልዓ መጺኣትካ ኣላ። እወ። እወ። ወስኽ ተኢሎምናስ እንታይ ኢና ክንገብር? ወላሂ ንውስኽ ኣማራጺ የለን። በስ ኣየብዝሑልና በሊ። ብውሕዱ ዕጽፊ ወስኹ ክብሉና እዮም። ዕጽፊ 500 እዩ ዝኸውን ዘሎ። ኣሕሰን ይሓይሽ። እንታይ ክሓይሽ ደኣ? ዋ፣ 500 እኮ ኣብ ክልተ ወርሒ ንኸፍሎ ዝነበርና ገዛ ክራይ እዩ። ኣየዋ ተረዲኡኒ ኣሎ። ካብ ውጹ ምባል በስ ይሓይሽ። ውጹለይ ክብሉና? እሂ ደኣ፣ ውጹ እንተ ኢሎምናስ ናበይ ንኸይድ? እሞ ንስኻ ንኸረንካ፣ ኣነ ንደቀምሓረይ ከኣ ንኸይድ እምበር፣ ኣብዚ ደኣ ሕጂ ኸ ክንደይ ሂብና ገዛ ክንካረይ? ኣዋጺና ኣብ ክልቴና ሓንቲ ገዛ ንካረይ። ዋላ ኬፍ? እዋ፣ እሞ ሓደ ኣፉ ደኣኒ ሓዳርና ክንወጽእ ዘይትብለኒ? ኣነ ዝብለኪ ዘለኹ ሓንቲ ገዛ እምበር ሓንቲ ዓራት ኣይበልኩን። ሓንቲ ገዛ ወክልተ ዓራት። ኣታ ንስኻስ፣ ሕራይ፣ እታ ገዛ ክልተ ዓራት ዘይተእቱ ተኾነትከ? ማ ሙሽኪላ፣ ሓደ መዓልቲ ንስኺ ኣብ ዓራት፣ ኣነ ኸኣ ኣብ መሬት። ወንጽባሒቱ ኣነ ኣብ ዓራት፣ ንስኺ ኣብ መሬት። ጋሻ ተመጺኸ? ወላሂ ጋሻ እንተመጺኡ፣ ሰብኣይ እንተኾይኑ፣ ምሳኺ ኣብ ዓራት። ዋ፣ ኣታ ንስኻስ? ያ ሰላም። እዛ ሰሓቅሲ ናይ ፈራሕ እያ ትመስል ዘላ። ዘረባይ ኣሐጒስኪ ኣሎ መስለኒ። ኣልግስ፣ መምስ ዝመጸ ጋሻ ክትሓድርሲ እምበኣር ተሐጉስ እያ። ሸባብ እንተኾይኑ፣ ወላሂ ኮይስ። ዓጁዝ ላኪን ኬፍ መዓንቱ። ገለ ደኣ የዕጅዝካ ንስኻስ። ሕራይ፣ እታ ጋሻ ጓል ተኾይናኸ? ወላሂ ጽብቕቲ ዘረባ እያ እዚኣ። እታ ጋሻ ጓል እንተኾይና፣ ምሳኺ ኣብ ዓራት። ዋእ! ኣላ እስኻ፣ ሓቂ ዳ ተዛረብ፣ ሕጂ ሓቂ ተዛረብ። ወላሂ ሓቂ። በስ ምሳኺ እንተኾይኑ፣ ኮይስ። ኣላ ንስኻ ደላይ ሓኸለ፣ ዜርካ ዜርካ ናብዚኣ ከም ትመጽእ ደኣ መኣስ ጠፊእኒ። ንዓናይ ደኣ። ዋና ገዛና ኸኣ ደንጊኹም ኢሎም ከየንጸርጽሩልና። ያላ ንጌስ። ኸላስ ንጌስ። ኣንተን ዓውዓው ኢልክን ትቕይርኦ ነገር የለን። እንተኾነ ከምዚ ትብልኦ ዘለኽን ኣይብለናን ይኸውን። እንተበለኸ? ዓውዓው ዘይኮነ ህድእ ኢልካ ምልማን እዩ። እንታይ ላመነና? ሕጊ ድየ የለ? ኣብ ሕጊ እንተበጺሕክን እሞ ንብረትካ ጠርኒፍካ ምውጻእ እዩ። ወይለይ፣ ሕጊ ንሃብታም ድዩ ዝሕግዝ? ንሓቀኛ እባ። መን ድዩ እሞ እቲ ሓቀኛ? ኣንቲ ዘረባ ረኺበልክን ዲኽን? ገዝኡ ዶ ኣይኮነን? ዋ! ዋ! ሂዳ፣ እቲ እንታይ ኢኻ ብዛዕባ ምፍላጥ? እንታይ ከ ዓውዓው ዘየብል ኣለና እቱም ሽመንዲ? እንታይ ተረኽበ? ስቕ ኢለን እየን እዚአን። ዓውዓው ደብል የብልናን፣ እተው ደኣ ክፈሉ። ዓውዓው ዘብል ተዘይብልክን ደኣ ድምፅኽን ክሳዕ ጽርግያ ክስማዕ ጸኒሑ። ወይ፣ ባህብላ እኳ ኔው ኮይኑ ክሰምዓክን ጸኒሑ። ወይ፣ ሓቀይ ዶ? እንታይ እዩ? ዓውዓው ክብላ ሰሚዕካየን ዶ? ናይ ምንታይ ኣውያት እዩ እዚ? መን ዶ መይቱ እዩ? ሕጂስ ደኣ ኣውያት ዶ ኣስሚዑካ? ብዝኾነ እንታይ እቲ ዓውዓው ዘብለክን? ኣስካለ መጺኡ ክብላኒ ጸኒሐን እሞ ብዛዕባኡ ኢና ንዛረብ ጸኒሕና። ኣስካለ መይቱ? ወይ! ዋ! ኣንታ ስቕ ዲኹም ደኣ ትብሉ? መን ኢሉ እኳ? ዋና ዓወይ፣ ዋና ዓወይ፣ ዋና ኣንታ መይቱ ዝበለካ የለን ትበል? መይቶም ዲኻ? ዓወይ መዓረይ፣ ዓወይ መዓረይ። ኣንታ መይቱ ዝበለካ የለን ግደፍ። ሆስፒታል ኣትዩ ምስ በልካኒ እኮ ጠርጢረ። ወይ ሓወይ፣ ድማ ሓሚሞም ድዮም? መን ኢሉ? እንተዘይትብልዎም ደኣ ካበይ ኣምጺኦሞ? እዝኑ፣ እዝኑ እዩ ከምኡ ኢልዎ። ኣንታ ሓሚሙ ምስ በልካኒ እኮ ሸዓ ኢና ክንዕወተሉ ነይርና። ኣይ። ኤይ፣ ኤይ፣ ኣስካለ ሓወይ፣ ኣስካለ ኣንታ ሓወይ፣ ግደፍ በል። ኣታ መታዓቢተይ። ወይ ኣነ፣ ኣታ ከምዚ ከሎ ድዩ? ክንረኽቦም ኢልና መጺናስ ሞይቶም እበሃል እዩ? ኢና ሊላህ ወኢና ኢለይሂ ራጅዑን። ያ ኣላህ! ያ ኣቡየ፣ ያ ኣቡየ፣ ያ ኣቡየ! ኣቡየ፣ ኣቡየ! ኣቡየ! ያ ኣቡየ፣ ያ ኣላህ! ያ ኣላህ፣ ያ ወላሂ ሸይ ዓጂብ። ሞይቱ ትብል ዘረባሲ ካበይ እያ መጺኣ? ካልእ ዝብሃልና እምበር ካበይ ክትመጽእ እያ? ኮለል ክብል ሓሚሙ ሆስፒታል ኣትዩ ዶ ይበልካኒ? ዶ እምበኣር ከምኡ ኢለካ? ከምኡ እንተዘይትብልዎም ዶ ጠንቂሎም ተዛሪቦም? ኣንቲ እዝኒ ሰብኣይኪ ኣሽሪፉ ከም ዝሰምዕ እምበኣር ጠፊኡኪ። ዘረባ የጋግሩ እምበር ከየረጋገጹ ከየጥለሉን ኣይዛረቡን እዮም። ዶ ሕራይ ይኹነልኪ፣ ይኹነልኪ። ስማዕ ደኣ በሃብና። ሕራይ ኣነሲ ሓሚሙ ኢለካ፣ መይቱ ዝበለካ ከመይ እዩ? ድሕሪ ሕማም ሞት ከም ዝስዕብ መዓስ ጠፊእዎ? ሓሚምካ ይሕወን እዩ ዝበለክን ከ መን እዩ? ሓራቕ፣ ሓራቕ። ዋ። ስማዕ ደኣ። መይቱ ዝበለካስ መን እዩ? ኣኸዛ ዶ ኣስካለ ሞይቱ ይበለት? ኣውሪድለይ ኸዛ። ኣስካለ መጺኡ እየ ዝበልኩ። ሰሚዕኻያ ዶ? እቲ እዝንኻስ ዓብዪ ይመስለኒ። ዋ። በለለትካ፣ ሞይቱ ትብለካ ኣላ። ኣንቱም ኣረጋጊጽኩም ተዛረቡ። መጺኡ እየ ዝበልኩ። መጺኡ ዲኺ ትብሊ? እወ መጺኡ። እንታይ ከመይ ዝበልዋ በሃም እያ እዚኣ? እንታይ ዝመጽእ ዳኣ ዘይትርእዮ? መርፍእ ዶ ዋላ መርጎም ኮይኑ ኣብ ጅባና ተቐርቂሩ? ኸላስ፣ ኸላስ ያ ጀምዓ። ኣልሓምዱሊላህ፣ እንቋዕ ኣይሞተ። ሕጂ ምስ መጸ እንታይ ንበሎ ንዘራረብ። ሓቂ ኣሎ ፈራሕ። መታን ሓደ ክኸውን ቃልና ቅድሚ ምምጻኦም እንተተዘራረብና ይሓይሽ። እንታይ ኢልና ኢና እሞ ክንዘራረብ? እንታይ ከም ዝደልየና እኮ ገና ኣይፈለጥናን። ንሕሙቶ ዶ ሕቶ? እንታይ ከም ዝደልየና ደኣ መዓስ ጠፊኡና? ኣንትን ክንደይ ትህወኻ ኢኽን? ህድእ እንደ በላ። ታህዋኽ ኣይኮነን። ወይ ወስኹ ወይ ውጹ እዩ ክብለና። ቀዲምና እንተተዘራረብና ሓይሽ። እንታይ ክንውስኽ ኣንቲ? ናበይ ኢና ከ ክንወጽእ? እሞ ኸየንንከ? ሰላም ሰላም ስድራና፣ ከመይ ኣለኹም? ከመይ ትኾኑ? እንኳዕ ደሓን መጻኻ። ስድራና ኢልካ ጥዑም እናስማዕካ ዶ ዕረ ክተቕምሰና መጺእካ? ብመጀመርታ እንኳዕ ገጽ ንገጽ ኣረኣየና። ተመስገን ኣምላኽ። ተመስገን ኣምላኽ። ኣይዋ፣ ኣልሓምዱሊላህ። ከም ትፈልጥዎ፣ ሰላም ጓለይ ድሕሪ ሞት ኣዲኣ፣ ዘውዲ ሓፍተይ ምስኣ ክትከውን ንመንደፈራ እያ ወሲዳታ። እንታይ ደኣ ክትገብር? ናብ መን ከ ከይትገድፋ ኢላ? ኣይ ጓል ሓዋ እንድያ። ሕጂ ግን ዘውዲ ንብረታ ጠርኒፋ ኣብዚ ክትመጽእ ስለ ተረዳዳእና፣ ኣብዚ ብሓደ እየን ክኾና። ወያ ከዛ ዝበለታ ደኣ ሓቂ እንዶ ኮይና። ንዓና ኣውጺኻ ኣብዚ ከተእትዋ ዕድል ነሳኻ። ብቐሊሉ ንገላገል መሲሉካ እዩ። ኣብዚ ምሳና ዋላ ኬፍ ይዓምስካን። ኣብዚ ይኮና፣ ኣብቲ መንበሪ ገዛ እየን ክኾና። ግርም! ሓደ ዓቢ እኮ ተዓጽዩ። ካልእ ዝገፍሕ ደኣ ከይተምጽእ እምበር። ብዝኾነ፣ እቲ ቀንዲ መራኸቢና ምስ ሰላም ጓለይ ከላለየኩም ስለ ዝደለኹ እየ። ጽቡቕ። ምኽንያቱ ድሕሪ ሕጂ ርክብኩም ምሳይ ክኸውን። ኣስካለ ዓርከይ፣ እስከ ቁሩብ፣ እቲ ርክብ ክትብል ከለኻሲ ከመይ ማለትካ እዩ? ኣብርህ እባ ኣብላ። እቲ ብሽምካ ዝነበረ ውክልና ብሽማ ስለ ዝገብሮ፣ ዘድለየኩም ነገር እንተሎ ምስኣ ክትዘራረቡ ማለተይ እዩ። እቲ ገዛ ክራይ እውን ንዓኣ ትኸፍሎ። ደሓን፣ ደሓን። ክራይ ገዛ ደኣ ክንደይ ክንውስኽ ኣንታ ኣስካል? እዛ ግዜ ትሪኣ እንዲኻ ዘለኻ። መን ኢሉ እኳ? ኣውነ በዝሐ። ኣሽሪፋ፣ ኣሽሪፋ ሓዊ ጉሂራ በሉ። ዜርካ፣ ዜርካ እኮ እቲ ዘረባ ናብኡ እዩ። ኣይትህሰየና ማለቶም እንዳኣሉ። ኣይ ኣኸዛ፣ ኣብዚ ዓዲ ገዛ ክራይ እኮ ክንደይ ይኽፈሎ ፈልጥ እየ። ቻው፣ ነገር ተባላሽያ። ወዮ ዝፈራሕናያስ መጽያ። ምስ ሰላም ጓለይ ብዛዕባኡ ኢና ክንዘራረብ ጸኒሕና። ዘካረናዮ ገዛ ስለ ዘሎ፣ ናይቶም ምሳኽን ዘለዋ ዘውዲ ክትቅበሎ እያ። ናይቲ ምሉእ ውክልና ክገብረልኪ እየ ዝበልኩኺ ድማ ንስኺ ትቕበሊ። ካብኦም ተቐቢለኸ ነሞይ ዘውዲ ክባ? ኖ፣ ኖ። ንዓኺ ብዛዕባ እዚ ዘውዲ ትፈልጥን እያ ከይትነግርያ። ሻባ። ወርሒ ወርሒ ከይድኪ ትቕበልዮ። ክንደይ ገዛ እዩ? ከክንደይ እዮም ከ ዝኸፍሉ? ናይ ባህብላ ክልተ ክፍሊ፣ ሽመንዲ ሓንቲ፣ እተን ክልተ ንኣሽቱ ድማ እስካቡል እዮም ዝቕመጥወን። ባህብላ 800 እዩ ዝኸፍል። ብጭቃ ዝተሰርሐ ሳክት ገዛውቲ ድዩ? እንታይ ጭቆ እዩ? ከመይ ዝበለ ገዛ እምበር? እሞ ናይ ክልተ ገዛስ 800 ጥራይ? ንሓንቲ ገዛ እኮ እዩ 2000 ዝካረ ዘሎ። እቶም ካልኦት ከ ከክንደይ እዮም ዝኸፍሉ? ሽመንዲ 500፣ እቶም ክልተ ድማ ከ250። ኣታ ባባ፣ እዚ ደኣ እሞ ብጥርሑ ማለት እንድዩ። ማራ ውሒዱ። ካብ ብዛዕባ ገንዘብ ትሓስቢ፣ ስለምንታይ ከምኡ ዝገብረሎም ዘሎ ኢልኪ ምሕሳብ ምተገባኣኪ። ሓራይ ንምንታይ ኢኻ ማዕረ ክንዱ ኣዕሲርካሉ? ኣነ ሽመንዲ ባህብላ መምስ ስድራና ተኻረይቲ ኮይንና ኣብ ሓደ ገዛ ኢና ንቕመጥ ኔርና። ገዝኦም ገዛይ፣ ገዛና ገዝኦም። ኣብ ሓዲኡ ብሓደ እናተመገብና ብፍቕርን ስኒትን ኢና ዓቢና። ሕጂ ኣነ ስለ ዘለኒ ንሶም ስለ ዘይብሎም እቲ ዝሓለፈ ዝርሳዕ መስለኪ? ሓራይ ንሶምስ መተዓቢትኻ ኮይኖም፣ እቶም ክልተ ስኮብል ዝበልካዮም ከ? እቲኦም ደኣ ትምህርቶም ወዲኦም ብስራሕ ዝተመደቡ ካብ ዞባታት ዝመጹ መንእሰያት እዮም። ብሓደ ድዮም በበይኖም? ኖ፣ ኖ፣ በበይኖም እዮም። እታ ጓል ካብ ደቀምሓረ ዝመጸት ናይ ባንክ ሰራሕተኛ እያ። እቲ ወዲ ድማ ካብ ከረን ዝመጸ ሓኪም እዩ። ሰብ ደሞዝ እዮም ማለት እዩ። ኣትሊስት 600-700 ክኸፍሉ ኣለዎም። ዝበዝሐ ክፋል ደሞዞም ነቶም ካብ ዘይብሎም ዘምሃርዎም ስድርኦም እዮም ዝሰድሎም። እቲ ብኢዶም ዝተርፍ ድማ ይኹን ኣይኹን ካብ ቀለቦም ዝሓልፍ ኣይኮነን። እሞ ገዛ ዝኣክልሲ 250? ንዓና ስለ ዘለና 250 ውሑድ እዩ። ንሶም ግን ስለ ዘይብሎም ብዙሕ እዩ። እዚ ዝብለኪ ዘለኹ ናይ ሎሚ ህይወት እዩ። ጽባሕ ካልእ እያ። ከመይ ማለትካ እዩ? እዚ ሕጂ ዘለና ሃብቲ፣ ንነብሮ ዘለና ህይወት ትማሊ ኣይነበረን። ጽባሕ ኣብ ቋሕ ሰሙን ክንስእኖ ንኽእል ኢና። ንሱ ደኣ ደይ ኩሉ ኣብ ትሕቲ ፈጣሪ እዩ። ስለዚ ንተጸገሙ ሎሚ እንተሓጊዘዮም፣ ጽባሕ ኣነ ብዝጽገመሉ እውን ንሳቶም እኳ ዋላ ይኹኑ፣ ንዕኦም ዝመስሉ ከም ዝሕግዙኒ ኣምላኽ ከም ዝሰርዓለይ እየ ዝኣምን። ጽቡቕ ግበር ንመን ንማንም እዩ ዝበሃል። ተረዲእኪ ዶ? እቲ ዘሕለፍናዮ ናይ ቁልዕነትን ንእስነትን ዕድመ ዝርሳዕ ኣይኮነን። ኣይዋ፣ ሓቅኻ፣ ሓቅኻ። ከመይ ኢልካ ክርሳዕ? ኣብ ሓደ ካንሸሎ ጥራይ ደይኮነሲ፣ ኣብ ሓደ መኣዲ እምበር ኢና ዓቢና እንታ። ኣንታ እንታይ ደኣልካ ትልምኖ? ክንደይ ወስኽ እዩ ዝብል ዘሎ? ወስኽ። ንስኹ ዝበለ የለን ብሃብላ። ክሳብ ኣምላኽ ናትኩም ገዛ ሂብኩም ትውንኑ፣ ውጻእ ይኹን ወስኽ ዝብል የብልኩምን። ዝኾነ ሽግር ምስ ዘጋጥም ግን ሰላም ጓለይ ስለ ዘላ ምስኣ ተረዳድኡ። እንጌራ ዝብላዕ ወዲ፣ እንጌራ ዝብላዕ። እዋ፣ ኣንታ እስካለ፣ እዚ ደኣ ዓቢ ብስራት እዩ። እምበኣር ጓልካ ከተመርዖ ኢኻ መጺኻ። ባዕዶ፣ መቸም ርእሲ ናይታ ዕላል እንተ ደሒስካያ፣ ዘዘለኻዮ ዘስምዓካ። ኣስካለይ እንታይ እሞ ክንብል? የቐንየልና፣ ሓጎስና ወሰን የብሉን። እወ። ብር እንዳልኩም ተሓጎሱ። ሽሻይኩም ኣብዝሓዮ። እወ፣ ደው በሉ። በዛ ሓንቲ ጓልኩም ተኻሓሱ። ኣሜን። ኣነ እኮ እቶም ክትብሉ ከለኹም ጥዑም ዘረባ ከም ተስምዑና እቲ ብሩህ ወጅህኹም እዩ። ኣኸዛየ። ኣኸዛ መዓር ኣፈን። ምባል ድማ ዓንዴል ተፍእ ኮነ። እንቋዕ ሓጎሰካ እስካለ ሓወይ። እንቋዕ ሓጎሰካ። ርሑስ ጋማ ኣኸዛ ጓለይ። ለማምንቲ ሓዊ ዝቐረበ ኣብ ሓዘንካ ጸግዒ፣ ኣብ ሓዘንካ ጸግዒ፣ ኣብ ሓጎስካ ቅርበት፣ ጎረቤት ቀዳማይ ረዳኢ መላፍንቲ።